ኣብ ሽወደን ከምዚኣ እያ ዘላ። ኩልኻ ንሽወደን ክተትብል ክሳብ ሎሚ ሕማም ሓደ ደርፉ። ዳስ ህግደፍ ፈሪሱ ኢሎም ዘዕጎርግሩ ዝነበሩ ናይ ዜግነት ኣተሓሳስባ እምበር ናይ ሓሳብ ፍልልይ የብልናን። ስለዚ ኣሎ። ጌታቸው ረዳ ንዑ ኣፅዋር ከዕጥቐኩም ውረዱ ብለኩም ኣሎ። ሕጂ እዚኣ ክሕድግዎ ኣይክእሉን እዮም። ሃገር ይበሉ፣ ልእላውነት ይበሉ፣ ታሪኽ ይበሉ። ምኽንያቱ ኩሉ መንእሰይ ወታደራዊ ስልጠና ወዲኡ ዝወፅእ ስለ ዝኾነ ተቃዋሚ ዕጡቕ ሓይሊ ክትፈጥር። ትሓስብ እንድሕር ኮንካ፣ ዘሕመካ እንድሕር ተኾይኑ፣ ተረዲእኻኒ? ኣብቲ ጎቦታት ሳሕል ኢኻ ክትከይድ ነይርካ። ሽሕ ግዜ ዋላ ብናይ ፖለቲካ ፍልልይ ሃለወና፣ ብናይ ስነ ሓሳብ ፍልልይ ሃለወኒ፣ ምስ ደቂ ዓደይ፣ ምስ ደቂ ሃገረይ፣ ኣነ ግን ኣሕሊፈ ፈጺመ ኣነ ኣይህብን። ኣሽካዕላል ዝኣረገ ፖለቲካ ምጽዋት ነዚ መስኪን ህዝቢ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ንኹልኹም ኣመንቲ ሃይማኖት ክርስትና እንኳዕ ንሓምለ ገብርኤል ኣብጽሐና። ሎማዓንቲ ያው ገብርኤል ሓምለ ዓመቱ እዩ ኢሎሞ። ሽደን እኮ ፍትሓዊ ኢኻ፣ ቀጽሎ ኢልኒ። ቴንክስ ማን፣ ብጣዕሚ ብጣዕሚ እየ ዘመስግን። ብዝኾነ እንኳዕ ብደሓን ናብዚ ቻነለይ መጻኹም እየ ዝብለኩም። ሓደሽቲ ኮይንኩም ነባራት ኮይንኩም ነቲ ቻነል እዚ ሳብስክራይብ ዘይገበርኩም ሳብስክራይብ ምግባርኩም ከይትርስዑ እየ ዝብለኩም። ንቐጽል። ዝገርም እዩ። ንኺድ እስከ። ዝገርም እዩ። ንኺድ እስከ። ሎማዓንቲ ውዕሎ ኣብ ስዊድን ዝነበረ እዩ ማለት እዩ። ውዕሎ ኤርትራውያን ኣብ ትማሊ ዝሓለፈ ዝተገብረ ደስ ዝብል ውዕሎ ነይሩ። ኣብዚ ኣብቲ ውዕሎ ከዓ ደስ በሃሊ እዩ ደርፍታት። ከመይ እሞ ኤርትራውያን ኢሉ፣ ከመይ እሞ? እዚኣ ፌስቲቫል ስዊድን 2024 እያ። ብፍጹም ሰላም፣ ብፍጹም በቃ ደስ ብዝብል ኩነታት ዝተኸበረ ፌስቲቫል እዩ ማለት እዩ። ጽቡቕ እዩ። ሓደ ሓደ ከምኡ ኣሎ እዩ፣ ኣይተርፍን ማለት ከም እንታይ ድዩ መሲልኩም? ንሕና ክንፍጠር ከለና ንእሽለይ መርገም ኣላትና ግዲ ኮይና ይመስለኒሲ። በቃ ቦሎም፣ ቅተሎም፣ ሰዓሮም፣ ዘምሮም፣ ንሕለፎም፣ ጠሓሶም እንዳበልና ኢና ንነብር። ግን እቲ ምጥሓስ ብልምዓት ብሰላም ክኸውን ኢልና እንዳተርጎምና ብፖዘቲቭ ኢና ክንከድ ዝግበአና። ዝገርም እዩ። ንኺድ እስከ። ብናይዚኦም ፀላእትና ዝግበር ዘሎ ኩነታት ማለት እዩ፣ ክንሰግኦ ወይ ድማ ክንፈርህ የብልናን። ንሕና ኸዓ ናይ ሓሳብ ፍልልይ ዘይኮና ናይ መትከል ፍልልይ ዘለና። ስለዚ ኣብ መትከልና ጥራይ ፀኒዕና ክንጓዓዝ ዘለና። እዚኦም መፂኦም ትማል ትማል ጀኖሳይድ ናይ ትግራይ መፂኦም ኣደ ትግራይ ከምዚ ኮይና ዳስ ህግደፍ ፈሪሱ ኢሎም ዘዕጎርግሩ ዝነበሩ ናይ ዜግነት ኣተሓሳስባ እምበር ናይ ሓሳብ ፍልልይ የብልናን። ስለዚ ኣብ መትከል ፌስቲቫል ብጣዕሚ ጽቡቕ ደሎ። ኣብዚ መጺኦም ንጽልኦም ትዘርኡ ዶ ወይ ድማ ንኸምዚኦም ንጉስጉስ ዶ ዝብሉና እምበር ኣብዚ ንተሓቋቆፍ ንፋቐር እቲኦም ዘይንፋለጥ ንፋለጥ ኢና ዘለና። ዘይተደለዩ ነገራት ኣብ መንጎኦም ማለት ሓዊ ነቲ ዝነበረ ነገርሲ ክውስኹ ዝደልዩ ሰባት ኣለዉ እንዲዮም፣ ኣይጠፍኡን እንዲዮም። እቲ ሓቂ ግን ከምዚ እዩ ክኸውን ዘለዎ። ብርጌድ ንሓመዱ ተቃለስቲ እዮም። ክቃለሱ ተለዉ ከዓ እንታይ እዮም ዝብሉ? ንሕና ብነዋፅኦ ገንዘብ ወይ ከዓ እቲ ናትና ህዝቢ ዘዋፅኦ ገንዘብ እቲ ንዓና ካብ ዓድና ኣውፅኡ ዘሰጎጎናን ዘሰደደናን ስርዓት ክኽፈል የብሉን። ካባና ኣታዊ ሬሚታንስ እንዳረኸበ ንወለድና ከሳቕዮም የብሉን። ምዕባለ ለውጢ የምፃሉን እዩ፣ ትሕተ ቅርፂ ይሃንፀሉን እዩ። ስለዚ እዚ ድኽነት እምበር ሃፍቲ ኣይወልድን ዝብል እዩ። እቶም ዝድግፉ ከዓ ብኣንፃሩ ማለት እዩ፣ ዓድና ትሕመቕ ትጸብቕ ብዘየገድስ ባንዴራ ኣለዋ፣ መንነት ኣለዋ፣ ኩሉ ሃለዋታ ከም ዘላቶ ኮይና ተቐቢልና ንቕድሚት ክነሰጉማ እንድሕር ደኣ ፍታሕ ክመጽእ ኮይኑ እውን ንሕና ተቓሊስና ኢና ክነምጽእ ንኽእል ዝብሉ እዮም። መንግስቲ ኣይውቀስን እውን ዝብሉ ኣለዎም። ኣብቲ ማእኸል እሱ እኳ ምንም ጸገም የብሉን። ከም በዓል ኣወል ስዒድ ዝኣመሰሉ ክህልዉ ይኽእሉ እዮም። ግን ከምዚ ዝብል ኣተሓሳስባ እውን ዘለዎም እዮም። ብዝኾነ ነዚኣቶም ክልቲኦም ኣተዓሪቑ ክኸይድ ዝኽእል ሓሳብ እንታይ እዩ? ሕጊ እዩ። ኣውሮፓ ድማ ዓዲ ሕጊ እንድሕር ኮይኑ ኩልታኹም ክትገብርዎ ዝግባእ ነገር እንታይ እዩ? ወይ ሪኮግናይዝ ተገይርኩም ነንሕድሕድኩም እዚኦም ብርጌድ ንሓመዱ ይበሃሉ፣ ነቲ ሕጂ ዘሎ መንግስቲ ብኣግባቡ ዘይቕበልዎን ዘይድግፍዎን እንትኾኑ፣ ንሕና ከዓ ህግደፋውያን ንበሃል ንድግፍን ዘይንቃወምን ኢና። ዋላ ተተቃወምናሲ ንሕና ከምቲ ናታቶም ተቃውሞ ዘይብልና ኢና፣ ብስነ ሓሳብ ንፈላለ ኢና ኢልካ ተኣማሚንካ ንሓደ ሓደ ግዜ ከዓ ዲስከሽን ዝገርም እዩ። ንኺድ እስከ። ታዲኹም ኣለኹም እንታይ ፍትሒ ትፈልጡ ንስኹም? ረሳሓት፣ ረሳሓት ወረሳሓት፣ ሓራእቲ ፌስታል። እ? ሓራእቲ ወሓራእቲ። ከምዚኣ እያ ዘላ ኣብ ስዊድን ጋይስ። ኣብ ሽወደን ከምዚኣ እያ ዘላ። ኣሉ ጌታቸው ረዳ ንዑ ኣፅዋር ከዕጥቐኩም ውረዱ ብለኩም ኣሎ። ንዑ ውረዱ። በርገር ገዲፍካ፣ ፍሪጅ ገዲፍካ ክትወርድ፣ ዋ፣ ሞት ትሓይሽ። ርእየ ነይረ ትማሊ ፖስትስ። እሺ። ኣብ ሽወደን ፌስቲቫል ናይ ህግደፍ ስለ ዘሎስ ኩልኻ ንሽወደን ክተትብል ክሳብ ሎሚ ፀማም ሓደ በሪኹ። እዚ ፖለቲካዊ መለለዩ እዩ። ዓመት ዓመት ነዚ መንእሰይ እዚ ኣብ ሽወደን ክተት እናበልካ ዓመት ዓመት መፃወቲ ናይ ሕጊ ናይ ኤውሮጳ ክትገብሮ። ካልእ መካኒዝም ናይ ቃልሲ ትፈጥርን ካልእ ሓይሊ ትገብርን ንቃልስኻ ኣይትግምግምን። ዓመት ዓመት ነዚ መንእሰይ እዚ ደድሕሪ ፀገማቶም ዘይፈለጡ ከብቲ ዲኻ ክትብሎም እንታይ ኢኻ ክትብሎም ደቂ ዓድና ነቲ ስርዓት ዘሳስይዎ ዘለዉ ደድሕሪኦም ከተጉዮ። ሓደ ምስ ስርዓት ኢኻ ትበኣስ። ምስቲ ይቃወመኒ እዩ ነቲ ሓሳበይሲ ኣይቕበሎን ትብሎ ሰብ ኣይኮንካን። ጸላእየ ገለ ዝበሃል መሰረታዊ ጸላእ ዝበሃል ንወዲ ሰብ ክህልዎ ኣይክእልን እዩ ኢለ እየ ዝኣምን። ኣነ ብናተይ ወገን መሰረታዊ ማለት እየ። መሰረታዊ ጸላእ ማለት ሓደ ሰብ ጸላእየ ትብሎ ነበርካ ካብቶም ካልኦት ብዝያዳ ፈታዊኻ ኮይኑ ክርከብ ይኽእል እዩ። እዚ ናይ ሓሳብ ኣፈላላይ ዘለና ኣብ ናተይ ተቃራኒ ገጽ ኮፍ ዝበለ ሰብ ኢልካ ክትገልጾ ዝግባእ እንድዩ። ሕጂ ከምዚ እንድሕር ኮይኑ ግን ቀጻልነት ብዘለዎ እምበር ምስ ሕጊ ኣውሮፓ፣ ምስ ሕጊ ፖሊስ ዶ እንታይ እዩ ዶ እንዳተባሃልካ እንድሕር ትቃለስ ኮይንካ ሕጂ እንታይ እዩ ተረዲእኒ ብርጌድ ንሓመዱ ንባዕሉ ኢቭን እቲ ናይ ሚድያ ቃልሶም ዘካይዱ ዝነበሩ ሰባት እውን ተኣሲሮም ጠጠው ምስ በሉ ዳርጋ መብዛሕትኦም እዮም እንታይ እዩ ዝበሃል ክኾኑ ጀሚሮም ማለት እዩ። ማለት፣ ገለገሊኦም ክገማምዑ ጀሚሮም፣ ገለገሊኦም ከዓ ንዓቶም ሪኦም ዝመፁ እዮም ነይሮም፣ ወይ ከዓ ብናይ ጆን ብላክ ወነ ብናይ ጎይታዋ ዜማ ኒሕን ሓቦን ዝመፀ ሰብ ባዕሉ ዘይምርኮስ እንድሕር ኮይኑ፣ ዓርሰ ምርኮሳ ዘይነበሮ እንድሕር ኮይኑ ክልቲኦም ምስ ተተሓዙ ክኸይድ እዩ ማለት እዩ። ከምኡ ኣጋጢሞም ዘሎ ናይ ንበዓል ዓወት ካራ ሪኢኹም ኣለኹም ንበይኖም 20 ዶ 70 ዶ ተባሂሎም ቁፅርታት ኣብ ካሊእ ተመቃቂሎም ይርከቡ ማለት። ስለዚ ከምዚ ዓይነት መንገዲ ከይፍጠር እንድሕር ደኣ ኮይኑ በቲ ናተይ ወገን ዘሎ ነገር ሕጊ ዘለዎ ብሕጊ ቃል ተኻኣሎሞ ማለት እዩ። ብደንጎላ ገለ ዘይክኸውን ይኽእል እዩ። ዝገርም እዩ። ንኺድ እስከ። ሓዉ ዘይዛረብ፣ ክንዲ ኣቦኡ ዘይዛረብ፣ ክንዲ ኣዲኡ ዘይዛረብ፣ ክንዲ ህዝብን ክንዲ ሃገርን ክዛረብ ኣይክእልን። ሃገር ማለት ስድራ ቤት እያ። ሃገር ማለት ኣደ እያ፣ ስድራ ቤት። ንኣብነት እየ ዘምፃልኩም ዘለኹ እምበር ህዝብና ይነብዕ እዩ ዘሎ፣ ይበኪ እዩ ዘሎ። ዋላ ናይዞም 70,000 እንደውሰዱ ክንደይ ደሃይ ዘጥፎ ዘይተነገሩ ስጋብ ሕጂ ኣሎ። እቲ ሳልሳይ ነጥቢ ንቕሓት እዩ። እቲ መንእሰይ ደረጃ ንቕሓቱ ክብ ኢሉ እዩ። ሕጂ ቀታሊ እዩ ፈሊጡ፣ ጸላኢ እዩ ፈሊጡ፣ ካብ ወያነ ኣሜሪካ ዋሽንግተን ዝብል ወፂኡ፣ ሓራዲ እዩ ፈሊጡ፣ ዘሰደዶ ፈሊጡ፣ እንታይ እዩ ዝግብኦ ከዓ ፈሊጡ እዩ። ሕጂ እዚኣ ክሕድግዎ ኣይክእሉን እዮም። ሃገር ይበሉ፣ ልእላውነት ይበሉ፣ ታሪኽ ይበሉ፣ ገለ ይበሉ ሲ ነዛ ንቕሓት እዚኣ ክሕድግዎ ኣይክእሉን እዮም ነዚ መንእሰይ እዚ። ኩላኹም ገገንዘብኩም ኣዋፂኹም እንታይ ክትገብሩ ትኽእሉ ኢኹም ማለት እዩ። ኩላ ሚድያ ክትሕዝዋ ትኽእሉ ኢኹም፣ ትቆፃፀርዋ ትኽእሉ ኢኹም። ምንም ዋላ ሓንቲ ናብ ዝኸደ የብሉን። ሓሶት ፕሮፓጋንዳ ዝዛረብ እንድሕር ደኣ ኣልዩ ኣውርድ ኣቢልካ ማለት እዩ ክስክስ ተብሎ እሞ ብድሕሪኡ፣ በቦትኡ ተትሕዞ ማለት እዩ። ካብኡ ሓቂ ምዝራብ ተጀሚሩ ሰየ፣ ተዘይጀሚሩ ግን ባዕሉ፣ እንዳተመመየ ከም ዝበሽቀጠ ኮሚደረ፣ ካብ ኮሚደረ ብዝነኣሰ ዋጋ ንባዕሉ ካብ ዝተባላሸወ ብትሕቲኡ ክወፅእ እዩ ማለት ካብቲ ሚድያ ክምመ እዩ። በዚ እውን ኣሎ ዓይነት ቃልሲ ማለት እዩ። ካሊእ ከዓ ሰላም ብምስባኽን ሕውነት ሓው ብምብዛሕን እውን ሓደ ቃልሲ ክካየድ ይኽእል እዩ ማለት እዩ። ስለዚ ተቃሊስና ጥራሕ ኢና ንፀላኢና ክንስዕሮ ንኽእል ዝብል ኣመለኻኽታ እንተይተቃለስና፣ ንኣብነት ተቃለስቲ እንተነይርና ዕጥቅና ፈቲሕና እውን ብሰላም ክንቃለሶ ንኽእል ኢና ዝብል ኣርማመንትን ዲስኣርማመንትን ክልቲኦም መምፃእቲ ሰላም እዮም ማለት። ዝገርም እዩ። ንኺድ እስከ። ገነት ከም ዘሎ ኣብ ደገ ከይድካ ድላይካ ክትገብር ከም ማእለያ ዘይብሉ መስድዒ መዳናገሪ መደባት ዘይተተግበረ የለን። እቲ ዘገርም ኣብ ዝተፈላለየ እዋናት እውን ተቃውሞ ወዲብና ስርዓት ክንቅልብስ ኢና ኣብ ዝተባህለሉ እውን፣ እዚ እውን ሓደ ብልጫ እዩ። ምክንያቱ ኩሉ መንእሰይ ወታደራዊ ስልጠና ወዲኡ ዝወፅእ ስለ ዝኾነ ተቃዋሚ ዕጡቕ ሓይሊ ክትፈጥር ጸገም የለን ተባሂሉ። ኣነ ግን ሕጂ እቲ ፕሬዚዳንት ኢሳያስ ክዛረብ ከለስ ደስ ዝብለኒ ነገር እንታይ ድዩ መሲልኩም? እቲ ስትራተጂ ይነግር እዩ ዘሎ። ግን ዝሰምዖ የለን ወይ ከ ዋላ እቶም ተቃወምቲ ዋላ እቶም ደገፍቲ ኣይትሰምዕዎን ስለ ዝኾንኩም እዩ እምበር፣ ትዛረበኩም ዘሎ ንዓኻትኩም ጠቃሚ እዩ። ኣብዚ ሲ ኩሉ ሰልጢኑ ስለ ዝኸደ እቲ መንእሰይ ተቃዋማይ ኮይኑ ዕጡቕ ሓይልስ ንኽትፈጥር ቀሊል እዩ ዝብል ኣመለኻኽታ ከም ዘሎ፣ ማለት ቀዲሙ ከም ዝሃንደሰ እዩ። እስኪ ንስኻ ተዛረብ፣ መን ኢኻ እታ ወዲ ዋርሳይ? ኣብ ዘለኻዮ ሶፋ ኮፍ ኢልካ ይኩን ደይኮንካ ክዛረብ፣ እስኻ እንድሕር ብዛዕባ ናጽነት ህዝቢ ኤርትራ እንድሕር ትኣምን እንድሕር ኬንካ፣ ብዛዕባ ራህዋ ሕማቕ ኣለዉ እንድሕር፣ ብዛዕባ ራህዋ ህዝቢ ኤርትራ እንድሕር ትሓስብ እንድሕር ኬንካ፣ ዝሕመካ እንድሕር ተኾይኑ፣ ተረዲእኻኒ? ኣብቲ ጎቦታት ሳሕል ኢኻ ክትከይድ ነይርካ። ተረዲእኻ ኣለኻ? ዕጥቅን ብረትን ክነርካ ኣብ ኢድካ ነይሩ፣ ንዕኡ ደርቢኻ ኢኻ ክነርካ 10 ሰዓት፣ 20 ሰዓት ከይደ ትብል ዘለኻ። ብዝኾነ፣ እቶም ርእሲ ደለኩም ስምዑ፣ ተረድኡ። ኣደ ኤርትራ ከኣ ተረዲእኹም ኣለኹም፣ ካባኹም ትደልዮ ነገር የብላ፣ ካባኹም ትጽበዮ ነገር የብላ። ዝገርም እዩ። ንኺድ እስከ። ሽሕ ግዜ ዋላ ብናይ ፖለቲካ ፍልልይ ሃለወና፣ ብናይ ስነ ሓሳብ ፍልልይ ሃለወኒ፣ ምስ ደቂ ዓደይ፣ ምስ ደቂ ሃገረይ፣ ኣነ ግን ኣሕሊፈ ፈጺመ ኣነ ኣይህብን። ጸገም እንድሕር ሃልዩኒ ወይ ጸገም እንድሕር ሃልይዎም፣ እንተደልዮም መጺኦም ይኸትኩቱኒ፣ እንተደልዮም መጺኦም ይኸትኩቶም፣ ኣሕሊፈ ግን በፍጹም ተኣምር ኣይህብን። ምስ ሞኒካ ሕጂ በቲ ናታ ፐርሶናሊቲ ደይፈትዎ ነገር ኣሎ፣ በቲ ትሰርሖ፣ በቲ ትገብሮ ድጸልኦን ደይፈትዎ ነገር ኣሎ፣ ናታ ንሳ እውን ከምኡ ንዓይ ማለት እዩ። With that being said ግን ኣነ ነዛ ሰብ እዚኣ ማንም ነፋጥ መጺኡ ኣሕሊፉ ወይ ማንም ነፋጥ መጺኡ ከብል ኣነ ሕማቕ ነገር ኣይምነየላን እየ። መን እዮም መን እየ? ፋሚሊ ክትተክል ደሊኻ? እሺ። ቆልዑትካ ወሊድካ ገለመለስ ፋሚሊ ቴኖ ትበሃል ብንዳ ታኒካ ትጽዋዕ ፋሚሊ። ሽዑ እታ ሓፍተይ ከኣ ሰይቲ ቴኖ ክትበሃል። እቶም ደቂ ሓፍተይ ከኣ ደቂ ቴኖ ክበሃሉ። ሓሳብካ ጥራይ ይኣክል ቴኖ ሓወይ። ብምልእኩም ስነ ጥበባውያን ንፍትሒ እንተስ ብጌጋ እንተስ ብፍላጥ ክትዕምጽዋ ትፍትኑ ንሕልናኹም ክትሰምዕዋ ከኣ ተስፋ ገብር። ላሽ ከዓላለ ዝኣረገ ፖለቲካ ምጽዋት ነዚ መስኪን ህዝቢ ካብ ጓል ቢተወደድ ትዛረቦ ዘላ ካብ ኣቦ ጀሚርካ ካብ ኣቦይ ንላዕሊ ዝተቓለሰ የለን። ንፍትሒ እዩ ተቓሊሱ፣ ንፍትሒ ከኣ ተረጊጹ። ስለዚ ኣብ መወዳእትኡ ኣነ ፍትሓዊ እየ፣ ክንዮ ፍትሓዊ ዝቃለስ ኢሉ ዝኣምን ዝኾነ ይኹን ሰብ የሽካዕልል እንተሎ ምናልባት ኣብ ሕልኖ ኣሎ እዩ። መልሱ ከኣ ሓደ መዓልቲ ክረክብ እዩ ዝብል እዩ ማለት እዩ። ስለዚ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክቡራትን ፍቱዋትን ኣሕዋት፣ ክሳብ መወዳእታ መደብ ተኸታቲልኩም ብጽቡቕ ኩነታት ስለ ዝረኣኹሞ ኣዝየ ኣዝየ እየ ዘመስግን። እዚ ከኣ ፍላይ ማንታይ ትርእይዎ ዘለኹም ሓወይ እዩ ማለት እዩ። ድሕሪ ሕጂ ሓደ ሓደ ሪኣክሽናት እውን ክገብር እዩ ምሳኻትኩም ኮይኑ። ልዋም ቅነ ይኹነልኩም። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።